تمسيو زينا كسمعكم. ኣብ ኢትዮጵያ 24 መስከረም 2014 ዓመተ ምህረት ሓድሽ መንግስቲ ከም ዝምስረት ቤት ምክሪ ወከልቲ ህዝቢ ገሊጹ። ኣፈ ጉባኤ ታገሰ ጫፎ ምስረታ መንግስቲ ምክንያት ብምግባር ኣብ ዝሃቦ መግለጺ ናይ መወዳእታ ሶኒ ወርሒ መስከረም መንግስቲ ክምስረት እዩ። ብመሰረት መንግስታዊ ኣገልግሎት ዜና ኢትዮጵያ ብመሰረት ውጽኢት 14 ሰነ 2013 ዓመተ ምህረት ዝተኻየደ ምርጫ መንግስቲ ንምምስራት ዘኽእል ሕጋዊ ኣካይዳ ኣሎ ኢሎም ይብል እቲ ዜና። ኣብ ዝሓለፈ ወርሒ ሰነ ኣብ ዝተኻየደ ምርጫ ኣብ ክልል ትግራይ ሓዊሱ ኣብ ክልል ሶማልያ ብዙሓት ከባቢታት ክልል ቤንሻንጉል ጉሙዝን መረፃ ኣይተኻየደን። ኣብ ክልል ኣምሓራ ደሴ ወሎ ግንባር ይካየድ ብዘሎ ኩናት ኣብ ደሴን ኮምበልቻን ዝኣተው በዝሒ ተመዛበልቲ ልዕሊ 180,000 ከም ዝበፅሐ ተፈሊጡ። መምሕዳር ከተማ ደሴ ዓለም ለኸ ትካላት ረድኤት ንተመዛበልቲ ዝሃብዎ ጠመተ ውሑድ እዩ ክብል ወቂሱ ኣሎ። እቲ መምዝባል ካብ ዝጅምር ቅድሚ 3 ሰሙናት መምሕዳር ከተማ ደሴ ንተመዛበልቲ ምግቢ መጽለልን ካልኦት ናውትን ንምሕጋዝ ጻዕሪ ከም ዝገበረ ሓላፊ ቤት ጽሕፈት ከንቲባ እታ ከተማ ሰይድ ኢሸቱ ገሊጾም። ካብ ወልያ ድሕሪ ናይ 3 መዓልታት ጉዕዞ እግሪ ደሴ ዝኣተው ፈንታ ጌታቸው ስልክን ኢንተርኔትን ብምቁራጹ ብዛዕባ ድሕነት ስድሮኦም ንምፍላጥ ከም ዘይከኣሉ ሓቢሮም ይብል ጸብጻብ መስፍን ኣራጌ ካብ ደሴ። ሳይንቲስታት ደቡብ ኣፍሪካ ሓዱሽ ዓይነት ወይ ድማ ቫሪያንት ኮቪድ-19 ምርከቦም ገሊጾም። ሃገራዊ ኢንስቲትዩት ተመሓላለፍቲ ሕማማት እታ ሃገር ትማሊ ሶኒ ከም ዝገለጾ ዝተኻየደ ሓዱሽ መጽናዕቲ C.1.2 ዝተባሃለ ዓይነት ንመጀመርያ ግዜ ኣብ ወርሒ ጉንበት ኣብ ደቡብ ኣፍሪካ እዩ ተራእዩ። ካብ ሽዑ ጀሚሩ እቲ ቫይረስ ናብ ካልኦት 7 ሃገራት ኣፍሪካ፣ ኤስያ፣ ኣውሮፓን ዞባ ደቡባዊ ፓሲፊክ ኦሽያናን ተዘርጊሕሎ። እቶም ሊቃውንቲ ከም ዝሓበርዎ እዚ ዓይነት ወይ ቫሪያንት ኣብ ባህሪኡ ይኹን ኣብ ምምሕላፉን ናይ ሰባት ናይ ምክልኻል ስርዓቶም ኣብ ምትንካፍን ተመሳሳሊ እዩ ኢሎም ኣለው። ናይ ሕቡራት መንግስታት ፕሮግራም ከባቢያዊ ሓለባ UNEP ኣብ ዙርያ ዓለም ዝርከባ ተሽከርከርቲ መርዛም ቤንዚን ምጥቃም ከብቅዕ ዘኽብር ስነ ስርዓት ትማሊ ሶኒ ኣካይዱ። ዋና ቤት ጽሕፈት UNEP ኣብ ዝርከበላ ናይሮቢ ዝርከብ ኩባንያ ኣውቶቡሳትን ናይ ኣገልግሎት መካይንን ናብ ኤሌክትሪክ ሓይሊ ንምቕያር ይሰርሕ ኣሎ። ብውልቂ ኣብ ዝውነንን ንኣገልግሎት መጓዓዝያ ህዝቢ ዝውዕል መካይን ብኤሌክትሪክ ክሰርሓ ኣብ ዝልውጥን 4 ዓመት ዝዕድሚኡ ኩባንያ ኦፒባስ ዝሰርሑ ኢንጂነር ሉሲ ሙጉላን መሳርሕታ ኤስተር ወይርሙን ኣውቶቡስ ብኤሌክትሪክ ክሰርሓ ምልዋጥ ንዓለም ለኻዊ ዋዕይ ምኽንያት ዝኾነ መርዛም ጋዝ ኣብ ምንካይ ኣስተዋጽኦ ኣለዎ ይብሉ። ን15 ዓመታት ኣብ መጓዓዝያ ህዝቢ ዝሰርሐ ዳግላስ ኣጓታ ኣብ መዓልቲ ብማእኸላይ $80 ንነዳዲ ከም ዘውፅእ ብምግላጽ እዚ ክንክድልየቱ እዩ። ሙጓላን ካልኦት ደገፍቲ ንጹህ ሓይልን ዘለዎም ብድሆ ብኤሌክትሪክ ብምስራሕ ወጻኢ ክወርድ ምግባርን ተጠቀምቲ ንጹህ ሓይል ክጥቀሙ ምትብባዕን እዩ። ሕዚ እውን ካብ ኬንያ ከይወፃና ኬንያ ኣብቲ ሃገር ንፈለማ ግዜ ዝተኻየደ ሃገራዊ ቆፀራ እንስሳ በረኻ ውጽኢቱ ዕላዊ ኣብ ዝገበረትሉ እዋን ንጻዕርታት ጸረ ሃደን ኣራዊት ዱር ብምሕያል ንእትወስዶም ስጉምታት ንኢዳ። እቲ ናይ ዳህሳስ መጽናዕቲ ኣብ ከባቢያዊ ሓለዋ መሳርሒ እዩ ኢላላ ኬንያ። ብመሰረት ትማሊ ሶኒ ዝወፀ ውጽኢት ቆፀራ ዱር እንስሳት እቲ ሃገር 36,280 ሓራም ኣለውዋ። ኣብ 2014 ኣቋፅራ ፈረንጂ ሃደን እንስሳት ኣብ ዝለዓለ ደረጃ በፂሑ ካብ ዝነበረሉ እዋን ብ12 ሚእታዊ ክብ ኢሉሎ። ታሊባን ብዩናይትድ ስቴትስ ዝምርሑ ናይ ወጻኢ ሓይልታት ካብ ኣፍጋኒስታን ጠቕሊሎም ምውፅኦም ንካልኦት ወረርቲ መምሃሪ እዩ ክብል ልማዓንቲ ሰሉስ ኣኽቢርዎ። ግን ምስ ዩናይትድ ስቴትስ ይኹን ምስ ዝተረፈ ማሕበረሰብ ዓለም ጽቡቕ ርክብ ክህልዎ ድሌት ኣለዎ። ቀንዲ ወሃቢ ቃል ታሊባን ዛቢዩላህ ሙጃሂድ ብዩናይትድ ስቴትስ ዝምርሑ ሓይልታት ምውፅኦም ናይ ኩላትና ዓወት እዩ ክብሉ ንኣፍጋኒስታን እንኳዕ ሓጎስ ኣኪሎም። ታሊባን ከመይ ከም ዘመሓድሩ እውን ኣፋፍኖት ሂቦም ኣለው። ምስኦም ንዝነበሩ ኣባላት ሰራዊቶም ንኣፍጋንያውያን ዜጋታት ብጭካነ ከይሕዝዎም ኣተሓሳሲቦሞም ንህዝቢ ኣፍጋኒስታን ብለውሃትን ጽቡቕ ኩነታትን ሓዝዎም ኢሎም ንሰራዊቶም ህዝቢ እዚ እዩ ዝግብኦ ምስ በሉ ናይ ህዝቢ ኣገልገልቲ ኢኹም ኢሎም ብምዝኽኻር ኣብ ልዕሊ ህዝብኹም ኣይትጨክኑ ኢሎሞም ኣለው። ታሊባን እቲ መዕሮፈ ነፈርቲ ብዝተኻለ ቅልጣፈ ንናይ ንግዲ በረራ ክፉት ንምግባር ቃላት ይሎ። ናይ መወዳእታ ወታደራት ዩናይትድ ስቴትስ
ፕሬዚዳንት ጆ ባይደን ዘቐመጥዎ ናይ ግዜ ደረት 31 ነሓሰ ቅድሚ ምብቅዑ ወፂኦም ኣለው። ዩናይትድ ስቴትስን መሻርክታን ዋላ እኳ ማዕለያ ዘይብሉ ሰብ ኣብኡ እንተተረፈውን ንልዕሊ 123,000 ሲቪላት ካብ ኣፍጋኒስታን ኣውፅኦም ኣለው። ዜና ኣብዚ ዛዘም የቅንያልና ገብረ እዚ ሬድዮ ድምፂ ኣሜሪካ እዩ። ካብ ዋሽንግተን ዲሲ ናብ ዝቕፅል ሪፖርት ክንሰግር ኣብ ኢትዮጵያ ሳልሳይ ዙር ማዕበል ለበዳ ቫይረስ ኮቪድ-19 ይጅምር ከም ዘሎ ሓበርቲ ምልክታት ከም ዝተረኣዩ ትካል ጥዕና ማሕበረሰብ ኢትዮጵያ ኣፍሊጡ። እቲ ዴልታ ተባሂሉ ዝፅዋዕ ዓይነት ቫይረስ ኣብቲ ሃገር ተኸሲቱ እንተኮይኑ ኣብ ዝቐረባ ከም ዝፍለጥ እውን ጠቒሱሎ። መለስካቸው ኣምሃ እዩ ካብ ኣዲስ ኣበባ ልኢኹልና ምናይ ኣፈወርቂ ተቕርቦላ። ኢንስቲትዩት ማሕበረሰብ ጥዕና ኢትዮጵያ ሎም ረፍዲ ኣብ ዝሃቦ ጋዜጣዊ መግለጺ ዝርጋሐ ለበዳ ኮቪድ-19 ብቕልጡፍ እናወሰኸ ይኽብል ኣፍሊጡሎም። ከም ኣባሃህላት መግለጺ ብፍላይ ካብ ዝሓለፈ 6 ሸዋርሕ ነጀው በቲ ለበዳ ዝተተሓዙ ሰባት ቁፅሮም ምንካዩ እቲ ማሕበረሰብ ንኽዘናጋዕ ካብ ዝገበሮ ሓደ ምኽንያት እዩ ኢሉሎም። ምዝ ብዝተተሓሓዘ ነቲ ለበዳ ንምክልኻልን ንምቁፅጻርን ወፂኡ ዝነበረ መምርሒ ምጥሓሱ ኣብ ትካላት ወሃብቲ ኣገልግሎት ይረአዩ ዝነበሩ ሓያል ሜላታት መከላኸሊ ትግባሮኦም ኣዝዩ ምንካዩ ብብርኪ ሃገር ዝወፀ መምርሕታት ዘየገናዘቡ ዝተፈላለዩ ኣኼባታት ኣከባብራ በዓላት ኩነታት ስፖርትን ዝኣመሰሉን ለበዳ ኮቪድ-19 ዘይለኽሳብ ዝመስል ክካየዱ ምጽንሖም ነዚ ሓድሽ ኩነታት ኮቪድ ምኽንያት እዮም ኢሉሎ። ነዚ ኩነታት ሓድሽ ዝርጋሐ ለበዳ ኮቪድ ናይቲ ኢንስቲትዩት ቀንዲ ዳይሬክተር ዶክተር ጽጌረዳ ክፍለ ኣሃዛዊ መረዳእታ ብምሃብ ይገልጸኦም። የኮቪድ-19 ሶስተኛው ዙር ማዕበል ሰርድ ዌቭ ወረርሽኝ በሀገራችን እየጀመረ መሆኑን የሚያመላክቱ ሁኔታዎችም በመታየት ላይ ናቸው። ሳልሳይ ዙር ማዕበል ወይ ከዓ ለብዒ ለበዳ ኮቪድ-19 ኣብ ሃገርና እናጀመረ ምዃኑ ዘመላክቱ ኩነታት እውን ይረአዩ ኣለዉ። ነዚ መርኣያ ዝኸውን ኮቪድ-19 ናይ ምትሓዝ መጠን ቅድሚ 6 ሰሙናት ዝተሓተ ማለት 1.6 ሚእታዊ ኮይኑ ተመዝጊቡሎም። ኣብዚ ሕጂ ዝረኣናዮ ሰሙን ግን እቲ ቁፅሪ ብምውሳኽ ብማእኸላይ 16.5 ሚእታዊ ክቢሉሎም። እዚ ዝለዓለ ወሰኽ እዩ። ድሕሪ 7 ሰሙናት ናብ ክፍሊ ብጽኑዕ ዝሓመሙ ዝኣትዉ ሕሙማት እውን ከምኡ ክቢሉሎም። ቅድሚ 7 ሰሙናት 180 ውልቀ ሰባት ኣብ ክፍሊ ብጽኑዕ ዝሓመሙ ምክትታል ክግበረሎም ዝጸንሐ ክኾን ከሎ ኣብዚ እዋን እዚ ግን እቲ ቁፅሪ ወሲኹ 602 ውልቀ ሰባት ኣብ ክፍሊ ብጽኑዕ ዝሓመሙ ምክትታል ይግበረሎም ኣሎ ኢለን ኣለዋ። እዚ ጥራይ ኣይኮነን። ዶክተር ጽጌረዳ ከም ዝበልኦ እንተደኣ ኮይኑ ብርታዓት ሕማምን ቀዛፍነትን እውን ይሕይል ኣሎ እዩ። ከነዚህም 180 ሰዎች መካከል 11 የሚሆኑት ከ6 ሳምንት በፊት ማለት ነው ሰው ሰራሽ አጋዥ መተንፈሻ መሳሪያ ይፈልጉ የነበረ ሲሆን በአሁኑ ሰዓት ግን ወደ 82 ሰዎች አድጓል። ካብዞም 180 ሰባት እቶም 11 ዝኾኑ ቅድሚ 6 ሰሙናት ማለት እዩ ሰብ ስራሕ መተንፈሲ መሳርሒ ዝደልዩ ዝነበሩ ክኾኑ ከለዉ ኣብዚ ሕጂ ግን ናብ 82 ሰባት ክቢሉሎም። ብኮቪድ-19 ህይወቶም ዝሰኣኑ ሰባት ቅድሚ 6 ሰሙናት 11 ዝተመዝገበ ክኾን ከሎ ኣብዚ ሰሙን እዚ ግን ናብ 88 ደይብሎም። ቅድሚ 7 ሰሙናት ብኮቪድ-19 ዝተተሓዙ ሰባት 487 ዝነበሩ ክኾኑ ከለዉ ኣብዚ ሰሙን እዚ ግን 10,050 በፂሕሎም። እዚ ዝለዓለ ወሰኺ እዩ። ቅድሚ 7 ሰሙን ብሰንኪ ኮቪድ-19 ዝተመዝገበ ሞት ልዕሊ 85 ሚእታዊ ዝኸውን ዕድሚኦም ልዕሊ 45 ዓመት ዘለዎም ሰባት ክኾኑ ከለዉ ኣብዚ እዋን እዚ ዘለና እዋናዊ መረዳእታ ከም ዘርእዮ ግን ዕድሚኦም ካብ 15 ክሳብ 24 ኣብ ዘሎ ክልል ዕድመ ዘለዉ ወይ እውን ኩሉ ክልል ዕድመ ዘካተተ ሞት ከም ዝተመዝገበ ተረጋጊጹሎም። ብተወሳኺ ኣብ ሆስፒታላት ዋሕዲ ክፍልታት መደቀሲ መሐከሚ መተንፈሲ መሳርሕን የጋጥማሎ ኢለን ኣለዋ። ኣብ መላእ ዓለም ኣብ ዝተፈላለየ ሃገራት ዝተኸስተ ሳልሳይ ለብዒ ኮቪድ-19 ቀንዲ ምኽንያት እቲ ቫይረስ ርእሱ ናብ ዝተፈላለየ ሓደስቲ ዓይነታት ስለ ዝቕይር እዩ። ብፍላይ ደልታ ዝተባህለ ቫርያንት ወይ ከዓ ልውጥ ቫይረስ ኮቪድ ምዝርግሑ ንሳልሳይ ዙር ለብዒ ቀንዲ ምኽንያት ኮይኑ ይጥቀስ። ቅድም ክብል ኣብ ኢትዮጵያ አልፋን ቤታን ዝተባህሉ ልውጥ እቲ ቫይረስ ከም ዝተረኽቡ ተፈሊጡሎም። እንተኾነ ደልታ ኣብ ኢትዮጵያ ምህላው ወይ ዘይምህላው ንምፍላይ ዝተፈላለዩ ስራሕ ይስራሓሎ ዝበላ ዳይሬክተር እቲ ኢንስቲትዩት ዶክተር ጽጌረዳ ከም ዝክብላ ወሲኸን። በርካታ ማሳያዎች አሉ ዴልታ ሊሆን የሚያስችልበት። ምክንያቱም
ያው የዴልታ ቫይረስ ስርጭት ፍጥነቱ ሲቪሪቲው በጤና ተቋሞቻችን እያየን ነው። ደልታ ክኸውን ከም ዝኽእል ሓያለ መርኣይ ሎም ምክንያቱ ዝርጋሐ ቫይረስ ደልታ ቅልጣፊኡ ብርታዒኡን ኣብ ትካላት ጥዕናና እናረኣናዮ ኢና ከም ዝጠቐስክዎ ቅድሚ 6 ሰሙናት ዝረኣናዮ 1.6 ሚእታዊ ሕጂ ናብ 16.5 ሚእታዊ ኣቲና ኣለና ብጽኑዕ ዝሓመሙ እውን ብዝለዓለ ወሲኹ ናብ 602 በፂሑ ዓራውትና ይመልኡ ኣለዉ ሰብ ስራሕ መተንፈሲ መሳርሒ ዝደልዩ ይውስኹ ኣለዉ ቁጥሩ ዝሞቱ ወሲኹ ኣሎ ብዕድመ እውን ዝሞቱ ዝነበሩ 85 ሚእታዊ ልዕሊ 45 ዓመት ዝዕድሚኦም እዮም ነይሮም ሕጂ ግን ኩሉ ዓይነት ዕድመ ካብኡ ንታሕቲ ዘለዉ ዝሓቆፈ እዩ ስለዚ ደልታ ቫርያንት ከም ዘሎ ዘምስል ምልክታት ይርአ ኣሎ ክብላ ተዛሪበን ኣብ ኢትዮጵያ ኮቪድ-19 ንምክልኻል ካብ ዝውሰዱ ስጉምትታት ሓደ ክታበት ምሃብ ምዃኑ ዝገለጹ ከዓ ናይቲ ኢንስቲትዩት ምክትል ቀንዲ ዳይሬክተርን ናይ ኮቪድ-19 ሃገር ለኸ ቀንዲ ኣተሓባባርን ኣቶ ኣሽቻለው ኣባይነህ እዮም ኣብዚ መጻኢ ሂደት ኣዋርሕ ክሳብ 22 ሚሊዮን ንዝበጽሑ ኢትዮጵያውያን ክታበት ንምሃብ ተወጢኑሎ ኢሎም ኣለዉ የክትባት መጠናችን አሁን በያዝነው ኦሬዲ በርዳታም በግዥም እና የኮቫክስንም የጥምረቱን በመጠቀም በ2021 መጨረሻ እንግዲህ ባስቀመጥነው መንገድ የኢትዮጵያን 20% ያ ማለት ወደ 22 ሚሊዮን ለሚጠጋ ዜጋ እንከተባለን ብለን አቅደን እየሰራን ያለነው መጠን ክታበትና ሕጂ ብዝሓዝናዮ ብሓገዝን ብረድኤትን ናይ ኮቫክስ ጥምረት ብምጥቃም ኣብ መወዳእታ 2021 ብዘቐመጥናዮ መንገዲ ናይ ኢትዮጵያ 20 ሚእታዊ ማለት 22 ሚሊዮን ዝጽጋዕ ዜጋ ክንከትብ ኢልና ኢና ተሊምና ንሰርሕ ዘለና ኣብ ማእኸል ኣብ ዓለም ዋሕደ ክታበት ኣጋጢሙ ነይሩ እዩ ሕጂ ብሓገዝን ብዝኾነን ናብቲ ዘቐመጥናዮ ውጥን ናብ መስመርና ኣቱለና ሚኒስትሪ ጥዕና ኢንስቲትዩት ጥዕና ማሕበረሰብን ካልኦት መሻርክቲ ኣካላትን ብምዃን ብሓባር ንሰርሕ ኣለና ኢሎም ኣለዉ ህዝቢ እውን ነቶም ዝፍለጡ ሜላታት መከላኸሊ መምርሕታት ክትግብር ተላብዮም ክብል መለስካቸውም መሃ ካብ ኣዲስ ኣበባ ሓቢሩሎም የቅንያልና መንያ እዚ ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እዩ ካልኣይ ሪፖርት ናብዚ ናብ ዩናይትድ ስቴትስ እዩ ዝስሕበና ፕሬዚደንት ዩናይትድ ስቴትስ ጆ ባይደን ንሰራዊት ሃገሮም ካብ ኣፍጋኒስታን ጠቕሊሉ ንምውፃእ ኣብ ዝተቐመጠ ደረት ግዜ ምጽንዖም ካብ ፖለቲካዊ ተቃውምቶምን ካብ ደገፍቶምን ነቐፌታ የስዕበሎም ኣሎ ይበል ባይደን ብዛዕባ ውሳነታቶምን ብዛዕባ 10 ዓመት ዘቁፀረ ኩናት ኣፍጋኒስታንን ዝምልከት ሎሚ ምሸት ንህዝቢ ኣሜሪካ መደረ ከስምዑ እዮም ወኪላት ቪኦኤ ዘዳለዎ ሪፖርታት ኣሎ ተወልደ ወልደ ገብርኤል ባይደንን ሰበስልጣን ምምሕዳሩን ንሰሙናት ብዛዕባ ኣብ ኣፍጋኒስታን ድሕሪ መወዳእታ ናሓሰ ምጽናሕን ዘይምጽናሕን ብዛዕባ ምግዓዝ ዜጋታት ኣሜሪካን ካልእ ጸጥታዊ ጉዳያትን ክዝራረቡ ጸኒሖም እዮም ኣብ መወዳእቱ ግን ፕሬዚደንት ባይደን ኣብ ውሳንኡ ጸኒዑ እቲ ጠቕሊልካ ምውፃእ ካብ ሎሚ 31 ናሓሰ ከም ዘይሓልፍ ኣፍሊጡ ፕሬዚደንት ባይደን ብዛዕባ እቲ ሎሚ ምሸት ዝገብሮ መደረ ትማሊ ሶኒ ንሓፂር ክዛረብ ከሎ ወታደራቱ ኣብ ካቡል ክጸንሑ ዘይደልየሉ ምኽንያት ከም ዘብርህ ኣተንቢዩሎም ኣሕሉቕ ጠቕለልቲ ወታደራዊ ስታፍን ኣብቲ ባይታ ዝነበሩ ኣዘዝቲ ሰራዊትን ብሓደ ድምፂ ዝሃብዎ ሓሳብ እዩ ካብ ካቡል ዝግበር ምግዓዝ ነፈርቲ ሎሚ ክንዛዝሞ ዝወሰና ኢሉ ፕሬዚደንት ባይደን እቲ ውሳነ ንድሕነት ኣሜሪካውያን ወታደራትን ኣፍጋን ሲቪላትን ምዃኑ እውን ተዛሪቡ ጣሊባን ውሑስ ምውፃእ ክህሉ ቃል ኣትዮም እዮም ዓለም ድማ ኣብ ቃሎም ክርከቡ ክጽበዮም ኢሉ ባይደን ኣስዒቡ እንተኾነ ባይደን ኣብ ደረት ምውፃእ ምጽንዑ ነቐፌታ ይመጸሎም ካብ ተቃውምትን ደገፍትን ዩናይትድ ስቴትስ ካብ ኣፍጋኒስታን ትወፅእ ዘላ 20 ዓመት ሽበራዊ መጥቃዕቲ መስከረም 11 ንኽዝከር መዓልታት ኣብ ዝተረፈሉ እዋን እዩ እዚ መጥቃዕቲ እዚኡ ንኣሜሪካ ናብ ኣፍጋኒስታን ወሲድዋ ንኣልቃዒዳ ንኽትሃርም ከምኡ ነቶም ዝዕቀብዎም ጣሊባን ኣዛዚ ማእከላይ እዚ ኣሜሪካ ጀነራል ኬነት ሚከንዚ ትማሊ ሶኒ ብዛዕባ እቲ ኩነታት ክገልጽ ከሎ ንቢንላደንን ብዙሓት መሳርሕቱን ናብ ፍትሒ ዘምፀ ወታደራዊ ወፍሪ ኣፍጋኒስታን ከቢድ ዋጋ ከም ዘኽፈለ ጠቒሱ ነይሩ 2461 ወታደራት ኣሜሪካ ምሟቶምን ልዕሊ 20,000 ምቑሳሎምን ብምዝካር ድማ
ነቶም ናብ ኣፍጋኒስታን ወፊሮም ዝተዋግኡ ኣማኢት ኣሽሓት ወታደራትን ሲቪላትን መጎሱ ገሊጹ ጀነራል መኬንዚ ሕጂ ካብ ኣፍጋኒስታን ልዕሊ 123,000 ሲቪላት ክወፁ ከም ዝሓገዙ ሰበስልጣን ይዛረቡ። ሽሕ እኳ ቁፅሮም ዘይተነፀረ ብዙሓት ካልኦት ኣብ ኣፍጋኒስታን ከም ዝተረፉ ዝእመን እንተኾነ ወታደራዊ ህላዊ ኣሜሪካ ኣብቂዑ ዝቕፅል ዲፕሎማስያዊ ብድሆ ምዃኑ ይግለጽ። ዩናይትድ ስቴትስ ሕጂ ኣብ ካቡል ዲፕሎማስያዊ ህላዊ የብላን። ሓላፍቲ ኤምባሲ ዝነበረ ሮስ ዊልሰን ምስታነ መወዳእታ ነፋሪት ወፂሎም። ሚኒስትር ወፃኢ አንቶኒ ብሊንከን ኣብ ካቡል ኤምባሲ ዳግም ንምኽፋት ዘሎ ዕድላት ክፉት ገዲፍዎ ኣሎም። ኣብ ባህርያት ጣሊባንን ሓፈሻዊ ኩነታት ጸጥታን ዝምርኮስ እዩ ብምባል ጣሊባን ብወገኑ ሃገራት ዩናይትድ ስቴትስ ከይተረፈ ዲፕሎማስያዊ ህላውእን ክቕጽላሉ ሓቲት እዩ። ንድሕነትኩም ውሕስነት ንህብ ኢና ዝብል ቃል እውን ኣስሚዑሎም። ዩናይትድ ስቴትስን ኣህጉራዊ መሻርክትን ግን ኣብ ቃላት ዘይኮነ ብተግባር ክንርኢ ንደሊ ይብል ሚኒስትር ወፃኢ ኣሜሪካ። ቱርኪ መሻርክቲ ዩናይትድ ስቴትስን ኔቶን እያ ኣብ ካቡል ዲፕሎማስያዊ ህላዊኣ ከም እትቕጽሎ ኣፍሊጣ። ኣብ ካቡል ዘሎ ኤምባሲ ቱርኪ ናብ ህንፅኡ ተመሊሱሎ ኢሉ ፕሬዚደንት ኤርዶጋን። ሕጂ ዘሎ ዝዓበየ ሻቕሎት ኣብ ኣፍጋን ዝንቀሳቐስ ዳዒሽ እዩ። ዝሓለፈ ሐሙስ ዝተፈጸመን 169 ኣፍጋናውያንን 13 ወታደራት ኣሜሪካን ዝቐተለን ርእሰ ቅትለታዊ መጥቃዕቲ ፈጺመዮ ዝበለ ዳዒሽ ከይ ትማሊ ሶኒ እውን ናብ መዓርፎ ነፈርቲ ካቡል ሮኬታት ምድርባዩ ኣፍሊጡ እዩ። ሽሕ እኳ 4 ሮኬታት ዕላምኦም ምስሓቶም ሓደ ድማ ብናይ ኣሜሪካ ፀረ ሚሳይል ተወቂዑ ምውዳቑ ፔንታገን እንተገለጸ። ተወልደ ወልደ ገብርኤል ቀኒያልና ክንቅጽል ኤርትራውያን ኣብ ኣሜሪካ ንመኽሰብ ዘይቆመ ማሕበር ቅድድም ብሽክለታ ኤርትራ ሰሜን ኣሜሪካ ኣብ መፋርቅ ናይ ዝወርሒ እዚ ሳልሳይ ውድድሩ ሰሪዑ ነይሩ። እዚ ብፍሉጣት ተቐዳደምቲ ብሽክለታ ኤርትራ ዝነበሩ ኦሎምፒያዊ ተቐዳዳማይ ዳንኤል ፍስሃየ ሰብሓት ኣስመሮምን ሲራክ ተኽለን ዝተበገሰ ማሕበር ዝተኣናገደ መደብ ቀሪብናልኩም ኣለና። ኣብርሃም ተስፋ ልኡልዩ ኣዳልይዎ ንሲራክን ተኽለን ኣካይድ እቲ ውድድር ነብዪ ይቕረታ ንሲራክ ተኽለን ኣካይድ እቲ ውድድር ነብዪ ኣርኣያን ኣዘራሪዎም ኣሎ። ናብኡ ክሕልፈኩም ናብ መሰራርታን መሰረትን እቲ ማሕበር ኣመልኪቱ ንዝሓተቱ ሕቶ ሲራክ ካብ ዝሃቦ መልሲ ክቕጽል እዩ። ብዛዕባ እዚ ማሕበር ከተላልዩኒ እዚ ማሕበር ብኸመይ ይቆይሙ እቶም መስረቲ ኸመን እዮም? ሲራክ ብኣኻ ክጅምር። ኣዋ እዚ ማሕበር እኳ ክንጅምሮ ከለና ከም ዋዛ ኢና ጀሚርናዮ። ኣነ ምስ ስብሓት ምስ ዳንኤል ብዙሕ ንዛረብ ነርና ደይንራኸብ ኣብ ሓደ ቦታ ዝበለ ኣብ ንኩላና ዝዕመና ቦታ ደይንራኸብ ኢልና ብዙሕ ንዛረብ ነርና። ምስ ዳንኤል ከዓ ሳይመን እዩ ብሓደ ብሽክለታ ይጎዩ ስለ ዝነበሩ ዳርጋ ኣብዞም 4 ሰባት እያ ክንጅምራ ከለና ትብገስ ማለት እዩ። ንሕና ተራኺብና ዝኾነ ባይክ ራይድ ክንገብር እምበር ከምዚ ከዓቢልና እውን ኣይጀመርና እያ። ኣብ መጨረሽትኡ በል ንራኸብ ኣብ ከባቢ ዲሲ ሕሸናው ብዙሕ ህዝቢ ስለ ዘሎ እውን ንራኸብ ከለና ጀሚርና ንሰለስቴና ማለት እዩ። ዳሕራይ ዳንኤል ፍሳይ ከም ዝኣለልኩኻ ሳይመን ኣብ ምስኡ ስለ ብሓደ ዝጎዩ ዝነበሩ ኤክሰርሳይዝ ስለ ዝገበሩ ባይክ ራይድ ንፋሚሊ እውን ይወከሶ ዳሕራይ ሞይምፁ ኣብዚ ገለ ናና ጀሚርናዮ። ዳሕራይ ኣብ ናይ መሰንጀር ንሰባት ክንነግር ገለም ዝጀመርና እቲ ድሌት ኣዝዩ ላዕሊ ኮይኑ ምስ ረኸብናዮ እሞ ናብ ዕዲ ዝበለ ነገር ንገብረልና ሽዑ ባይክ ራይድ ዝብላ 2019 ኤሪትሪያን ሳይክል ዩኒየን ኢን ኖርዝ ኣሜሪካ 2019 ባይክ ራይድ ኢና ጀሚርና ስላሽ ሬስ ኮይኑ ሽዑ ምክንያት ኩሉ ሰብ ክንሄድ ንወዳደር ውድድር ንገብር ኢሎም ዝተፋቅኡና ሽዑ ብልጫ ጌርና ቀዳማይ ካልኣይ ሳልሳይ ዝብል ኣዳሊና ኣብ 2019 ጀሚርና ማለት እዩ። ንምጅማር ጥራይ ኦርጋናይዜሽን ናህና ግን ኣብ 2020 ከም ኦፊሻሊ ናን ፕሮፊት ኦርጋናይዜሽን ኣብ ስቴት ኦፍ ቨርጂኒያ ኣቆይና ማለት እዩ። ኦፊሻሊ ሪኮግናይዝ ኮይና ኣብ 2020 ብዝበልኩ ሃሽም ተፈሊጥና ብስቴት ኦፍ ቨርጂኒያ ክንሰርሕ ጀሚርና። ከምቲ ድረእኻ ኢኻ እዚ ናይ ኮቪድ ነገራት ተዓናቒፍና ኣይተራኸብናን ብዝኾነ ኣብ ከባቢ ዋሽንግተን ዲሲ ሜሪላንድ ኮሙን ኣትላንታ ኦሃዮ ከባቢ ኣብቲ ቀረባ ንዲሲ ዘለዉ ተኣኪቦም ናይ ባይክ ራይድ ቻሌንጅ ራይድ ገይሮም ነቲ በዓል ኣኽቢሮም መዋይሎም ማለት እዩ።
ነብና ብኻኻኣቱ ኣመንጎ ዕላማታት ዝማሕበርስ ከንገርኒ ምስ ፖለቲካዊ ፀግዒ ኣለዎ ድዩ ወይ ዝኾነ ምስ ማሕበረኩም ምስ ኤምባሲ ምስ ዝኾነ ክስታት ኣለዎ ድዩ ከንገርኒ ነቢ ዕላማ ናይዚ ማሕበር ኤርትራውያን ተቀዳደምቲ ብሽግለታ ኣብ ኣስመራ እንከለዉ ፍሉይ ሂወት የመሕሊፎም ብዛዕባ ቋንቋ ብሽግለታ እንተዘይኮይኑ ካልእ ዝፈልጥዎ ነገራት ኣይነበረን ኩላ ከዓኒ በብተፈላለየ ምክንያት ከዓኒ ኣብ ወፃኢ ሃገር ትነብር ኣላ ሕጂ እዚ ኩሉ ፋሒሉ ተበታቲኑ ዘሎ ተቀዳዳማይ ብሽግለታ ዝነበረ ደጋፊ ዝነበረ መራሒ ዝነበረ ብሙሉእ ኣብቲ ሕብረተሰብ ናይ ብሽግለታ ዝዋሳእ ዝነበረ ኩሉ ተበታቲኑ ፋሒሉ ይርከብ ኣሎ ስለዚ ኣብ ሓደ ማዓዲ ጌርካ ከምቲ ኣብ ሰመራ ዝሕልፎ ዝነበረ ሂወት ሕጂ ኸ ኣብዚ ኣሜሪካሲ ተራኺብናስ ውድድር እንዳሰርዕና ብማሕበር ተጠሪፍናስ ዘይነካይድ እዩ እቲ ዕላምኡ ንምትሕቁቃፍ ንምርኻብ ካብ ዝኾነ ይኹን ዓይነት ፖለቲካ ወገን ፀድዒ ሃይማኖት ነፃ ኮይኑ ቋንቋና ስፖርት እዩ እቲ ኣብ ኤርትራ ዝግበር ዝነበረ ስፖርት ከዓኒ ኣብዚ ከዓኒ ናብ ህፃናት ንምትሕልላፍ ንምትሕቁቃፍ ኣብ ተፈላለዩ ቦታ ዘለና ከዓኒ ተራኺብና ብሓደ ማዓዲ ክንዝትን ናይ ቀደም ክነዕልልን እቲ ዕላምኡ ሲራክ ናባኻ ክምለስ ተሳተፍቲ ዝውድድር ካበይ ዝመፅኦም ክንደይ ይኾኑ ብናይ መንገዲ ዘቢልኩም ክትተሓባበሩ ቀዳዳማይ ከባቢ 95 ኣቢሉ ነይሩ ይኸውን ኣብቲ ውድድር እቲ ውድድር ካታጎራይዝ ገበርናዮ ንሕና ናይ ህፃናት ነይሩ ካብ ባልቲሞር ዝመፁና እዚኦም ከባቢ 6-7 ቢሎም ዕድሚኦም ክሳብ 12 ቢሎም ዝመፁና ካብ ባልቲሞር ነይሮም ንህፃናት ኢልና ዝጀመርናዮ መፋለጢ ኢልና ጀመርናዮ ካቴጎሪ ነይሩ ድሕሪኡ ናይ ደቂ ኣንስትዮ ነይሩ ድሕሪኡ ከዓ ናይ ካልኣይ ካቴጎሪ ኢልና ዝሓዝናዮ ነይሩ ድሕሪኡ ናይ ቀዳማይ ዲቪዥን ወይ ከዓ ፈርስት ካቴጎሪ ኢልና ዝሓዝናዮ ነይሩ ኣብዚ እዋን እዚ ከዓ ሓድሽ ተሪኡ ዝረኣናዮ ሓደ ወዲ 75 ዓመት ኣቢሉ ኣቦ ዝመፀና ነይሩ ሕጂ እቲ መደባት ዘሎ ንዕኦም ናይ ሽማግለታት ውድድር ከዓ ክነዳል ምዃናይ ኦኬ ምሳሌ ግባቢላ እንታይ ክሓተካ ድል ምስልካ ኣብ ሰለስተ ውድድር ከም ሰናዕኩም ትነግረን ኣለካ ብዝሓለፈ እዋን መምዘን ብቕዓት ናይቶም ተወዳደርቲ ኣለኩም ዲ ወይስ ንኣብነት ወይስ ብዕድመ ዲኹም ትፈልይዎ ብደረጃ ብምንታይ ዝፍለጥ እቶም ተወዳደርቲ ፅቡቕቲ ኣብቲ መምዘን ብቕዓት ብደቂቕ ዝገበርናዮ መፈላለዩ እኳ ይነበረን ግን እንታይ እዩ ዝነበረ መብዛሕትኦም እቶም ንሕናሲ ሕጂና ጀሚርና ንጥዕና ኢልና ጀሚርና ሞብኡ ቢልና ከዓ ተናዝን ተራቃቃ ብሽክለታ ገዚእና ዕጥቅታት ገዚእና ንጎይ ኣለና እቲ ማይልሰን ኣወርካ ኣቨሬጅ 18 ወቃዕ ኣለና ስለዚ ንስኻትኩም እቶም ዓበይቲ ልዕሊ 20 ክንጎይ ኣይንኽእል ኢና ብዝበሉና መሰረት ፅቡቕ ኢልና ተኻልኣይቲ ዲቪዥን ወይ ከዓ ካቴጎሪ 2 ጌርናሉ ማለት እዩ ኣብዚኣ ተቀዳዳማይ ዝነበረ እውን ኣብኣ ክኸይድ ይኽእል እዩ ከምቲ ናቱ ስፒድን ከምቲ ናቱ ብቕዓትን ኣብ ፅቡቕ ቦታ ያለኹን ኢሉ እንድሕር ነብሱ ገምጊምዋ ኣብኡ ይኸይድ ንሕና ግን ኣብ ተቐዳሚት መዓልቲ ዓርቢ መንዘን ወሲድና እምበር ኣብ ከምዚ ዘለኻ ሰብ ከም ትኸውን ኣለካ ኢልና ሓሳባት ዝሓዝናዮም ሰባት ኣለዉ ግን ከም ዝበልኩ ብደቂቕ እኳ ኣይኮነን ግን በቲ ዝሃቡና ናይ ኣብ ስትራቫ ንሪኦም ስትራቫ ዝበሃል ኣሎ ኣፕሊኬሽን ኣብኡ ንሪኦም 18-17 ድኽዱ ኮይኖም ኣብ ካልኣይቲ ግሩፕ ጌርና ከም መንዘን ወሲድናያ ማለት እዩ ነቲ ናይ ሓበሬታ ብዝምልከት ናይ ፌስቡክ ግሩፕ ኣለና ናይ ኤርትራን ሳይክሊንግ ዩኒየን ኖርዝ ኣሜሪካ ናይ ፌስቡክ መሴንጀር ብውይ እቲ ሓበሬታ ብብዝሒ ዝግለጽ ኣብኡ ከዓ እቶም ኣባላት ከዓ ዓዲ ንገብሮም ከባቢ 350 ኣቢሎም ምኾኑ ኣባላት ኣለዉ ናብኡ ማለት እዩ ካልኣይ እዚ ናይ ቫይበር ማለት ኣብ ቫይበር እውን ከምኡ ልክዕ ኣብቲ ዝተዋህበ ሓበሬታ ኣብቲ ይወሃብ እቲ ምክንያት እዚ ንገብሮ ዘለና ኣብ ከባቢ ኣሜሪካን ዘለዉ ሰባት ጥራይ ዘይኮነስ ንኩሉ ኣብ ኤሮፓን ኣብ ኣስትራልያ ናብ ካልኦት ዓለማት ዘለዎም ሰባት ብደቂቕ ክከታተሉና ሞት ሓበሬታ ንክበፅሖም ዝበሃል ሓሳባት እዩ ብሳልሳይ ደረጃ ኢሜይል እዩ ኢሜይል ነቢ ኣብኡ ብኢሜይል ኩሉ ኢሜይል ዝሰደደሉ ሰብ ብኢሜይል እውን ናይ ግሩፕ ኢሜይል ይሰድድ ኢንፎርሜሽን ከም ራብዓይ ደረጃ ሕጂ የተጻፊፋ የተወደአትን እውን ዌብሳይት ጌርና ኣለና ዌብሳይት እንተጻፊ ስለዘይተወደአ ኢንፎርሜሽን ሕጂ ኢና ኣፕሎድ ክንገብር ጀሚርና ዘለና ነብና ብኻ ክምለስ እየ እዚ ውድድር ኣዲስ ከም ዝተኻየደ ይፈልጠ ዘለኹ ካልእ ስቴትስ ናይ ኣሜሪካ ዝመፁ ተወዳደርቲ ነይሮም ዶ ብኸመይ ትበፅሖም ክንዕኦም ምስኣል ግባቢለ ከዓ ምስ ምምሕዳር ዲሲዲ ወይ ካልእ ናይዚ ከባቢ ዘሎ ምሕዳራት ዝኾነ ምትእሳር ኣለኩም ድዩ ውድድር ኣብ ዲሲ ንገብሮ ዝኸኣልና መጀመርያ ኦሎምፒካዊ ተቀዳዳማይ ዳንኤል ሳይንስ ስሙን እዮም ከምኡ ድማ ብርሃነ ኬሲ ኣብዚ ብንጥፈት ይወዳደሩ ስለ ዘለው ማዕከላይ ቦታውን ስለ ዝኾነ ነዚ ውድድር እዚ ከዓ ብቀረባ ክውድብዎ ክሰርዕዎ ክእሉ እዮም ስለዝኣመናሉ ኣብ ዲሲ ክግበር ወሲና ማለት እዩ ከባቢ ዲሲ ድማ ብዙሓት ተቀዳደምቲ ኣለዉ
سعدان يتقربوا زيهم أبتي ناي قدامي عمت وددر ذكينا وبزح تواسي أمين أجاشنا تقبلوا مين دي سم مراتنا دي مثل قد سالجين مسألة قبل حتى كذا اللي مستمع حذارنا يديسي ترجع عاصلكم دي خال مسألة أنا خذ حجزكم متأسسار ومتحبار لكم دي متحبار قبل تبوتا كهبنا خمسة كيلو بالنعنا أي يبلنا راحتي بوتا كل سب قرار بول بوتا مزانا بوتا سلزخوني بخومين أمريكا نيو قال بوتا عسينا نحن يلنا حزين قداي يلا أوكي سيركنا بخا سجري كسب حجي زخونة مس بوليتيكا وسقعي ويسمم زخونة نايرا بتصحفة ديو متأثر كم زبلكم كتصلت إني كامو نسلست ودر زخيد مو ولا لا خبيت رغبو تمنش عطاونا يتم حبر سنتايو هو تمنش عطاونا يتم حبر كوا كابتم عضلات ممبرشيب ناي ممبرشيب في 100 قرش يغفلون عامت نساقة التي حفشها وطايتات أبدرار ديو أبكالقلن فتات قدر ناي ماي نايجيترويد التي إلكترولايت كذلنا خلنا بكذي وددر خال ناعش نجارات كابتي ممبرشيب خفله قوينا نقدر زلنا ساعة عديت وطايتات يدنا كم زي نبي خطر كان أنحين ناي موداد ربوت هذا عتنا نجارة هنا بدن شيء وتي عاد وطاو خون كافي جنينيو قوم زي جبرنا مقنعات كا أتقابي دي في تي ناي هينز بوينت البان تزامادي الآن نجد تقوي اللبز الردي فينا مقنعاتو سبعة ساينجرنا بعد برهان خاصاي أتقابي نفسه كل زي زقيو بكيسز فلك زي في سرح توعيبو لكن ناينقون نايمشت داخل النتبوت هايريو بزحابنا حبريتا زامادي ناي مشكلة تقوي له فدم كم زي كونس لزرقوبوتي بورد كوميتي وسينو أو ديرنا يا مال حجي قد حجيني يوجن أزيت ناي سيك نجار أسكافي كوينو رقوبة زي دلنا أبقى سالي نقبرو كابزن كل تسفيتات حديثنا لوا دنفر هن دالاس كابزن كلتين زغرو حتى عد بيت كرايتيريا إن خم نتوت تحيزون أدامي بنونا غيري يستسلو زخانة رسو تناي كرايتيريا وددر مقبل تقوينا رسو وددر ما كنا زي تعطوا مهاني سلازي كاب حجينيات وطائنا زهيو برقتي تناي ممبرشيب فيمون نقول شكرا ما يقول كلمة تعلمي كالي كم زبال كاي أو بوليتيكاو تجعن حيمانتاوي أو رجاوي ويكا بذكاء لنتن بعلو في كوميتي نفسه إلى خير فتن كومن دحر زي كوني سلو زي كونه جرانتون هذا ستيت اوف فيرجينيا وعلى خاص فدرال متحدث كبداسي مع اللغة نزل لك مع الله يهوى يمسكنكم أجا شيء سراك تغلي خد مينيسوتا مينيابوليسن نبي أرأي خد دي سي أمريكان أنا دمان أبراهام مس أجايشكا كبرت هابلنا بالراديو دمت أمريكا أيو كبراتنا نلوم زدالنا أيو مدى فتسيمنا لنا صباح الربع أيو حزب مسزوي زقربلو مزراربو خوين زولو صقامات تخلوتاتن عدلاتن حزب إرتران إثيوبيان زبر خوين اللو أجايشنا ألمايو فانتاون باولوس تخلى جيورجسن يوم حتى هم لأخلنا بار نلومي زدالنا لكم حفشاوي مدب تقرينيا زازمنا لنا كاب واشنطن دي سي VOA سلستخدات لكمنا كبرت حابلنا تحان حدرو